ታሪኽ። ሰላም ክቡራትን ክቡራንን ተኸታተልቲ መደብ ከብሒ ታሪኽ። ኣብ ዝሓለፈ መደብና ብምኽንያት መበል 29 ዝኽሪ ስርሒት ፈንቅል ታንከኛታት ታንክ 795 ብዝብል ኣርእስቲ ናይ ሓደ ጅግና ታንከኛ ታሪኽ ዝድህስስ ቀዳማይ ክፋል ትሕዝቶ ምቕራብና ዝዝከር እዩ። ሎሚ ድማ ካልኣይ ክፋል ናይዛ ኣብ መጽሓፍ ፈንቅል ብሳምሶም ዮሃንስ ታንከኛታት ታንክ 795 ብዝብል ኣርእስቲ ዝተጻሕፈት ንታሪኽ ስዉእ ተጋዳላይ ገብረሂወት ከሰተ ማጉላ ዝድህስስ ትሕዝቶ ነቕርበልኩም። ኤፍረም ግደ፣ ሰናይ ምክትታል። ታንከኛታት ታንክ 795 ብሳምሶም ዮሃንስ። ካልኣይ ክፋል። ኣሃዱ ማጉላ መካናይዝድ ብርጌድ 63 ኣብ ምብራቓዊ ጎላጉል ብራኸ ነጥቢ 390 ተኣኻኸበት። ዘድሊ ምድላዋት ክትገብር ሰለስተ ቅነ ምስ ሓለፈ፣ ብ5 ለካቲት 1990 ናብ ብሴሴ ክትንቀሳቐስ ተሓበራ። ኣባላት እታ ብርጌድ ምስቲ ዝቐነየ ሰፊሕ ምድላዋት፣ ዋላ እኳ ብወግዒ ዝተዋህቦም ሓበሬታ እንተዘይነበረ፣ ናብ ሓደ ዓቢ ስርሒት ይብገሱ ከም ዘለዉ ኣይሰሓትዎን። ታንክ ቁጽሪ 795 ዝዓጠቐት መስርዕ ዮናስ እጅጉ እዩ ኣዛዚኣ። ገብረሂወት ከሰተ ማጉላ ድማ ኣውቲስታኣ። ዑቕባይ ገብረሂወት መድፋዓጂ፣ ግርማይ ተኽሉ ወዲ ዓስቡ መልኣ ቡምባ። ናይታ ሓይሊ ኦፐሬተር ሬድዮ ርክብ ጸሃየ ተስፋይ እውን ምስኣቶም ነበረ። ብሴስ በጺሖም ኣዕሪፎም ምስ ወዓሉ፣ ድሕሪ ጉዕዞ ታንክና ኣይፈተሽናን ብምባል ብድድ በለ ማጉላ። ኣየ ማጉላ፣ እዛ ስራሕካ ከተተዓባብያ? ኣውቲስታ ደኣ እንታይ ምድላው ኣድልይዎ እዩ? በለ ወዲ ዓስቡ እቲ መልኣ ቡምባ ንስለ ዘረባ። ኣንኳሊ፣ ሰርሳሪ፣ ልዑል ነታጉ እናበልካ ቡምባ ምፍላይ እምበኣር ምስ ምምራሕ ታንክ ኣወዳዲርካዮ፣ መለሰ ማጉላ ታንኩ እናፈተሸ። ዋእ፣ ንወዲ ዓስቡ እባ ኣይተኾርየልና? ሰርሳሪ ዝበልናዮ ልዑል ነታጒ ከየቐብለና፣ በለ ሓደ ኣባሎም። ማጉላ ታንኩ ፈቲሹ ምስ ወደአ ምስ ደቂ መስርዑ ከቢቡ ኮፍ በለ። ዕላል ዓመረ። ዋላ እኳ ክሳብ ሽዑ መግለጺ እንተዘይተዋህቦም፣ እቲ መጥቃዕቲ ምጽዋዕ ሓራ ንምውጻእ ምዃኑ ግምት ኩላቶም ነበረ። ኣብ መንጎ ዕላል፣ መን ኣሎ ምሕምባስ ዝኽእል ዝብል ሕቶ ተላዕለ። ወይለኹም ዘይትኽእሉ እምበር ኣነስ እባ ግርማ ሓምባሳይ፣ በለ ዑቕባይ። ናይ ምሕምባስሲ ደሓን ነይሩ፣ ኣበላልዓ ዓሳ ደኣ ከይጠፍኣና እምበር፣ መለሰ ካልእ ኣባል። ብኸምዚ እታ መስርዕ ወጃዕ እናበለት፣ ኣነ ግን ብሓቂ ኩሉ ገዲፈ፣ ወደብ ባጽዕ ብዓይነይ እንተርእየዮ ካልእ ኣይምደለኹን፣ በለ ማጉላ። በዚ ዝተበገሰ ኸኣ ብዛዕባ ወደብን ኢትዮጵያውያን ንወደብ ክብሉ ዘጥፍእዎ ዝነበሩ ማእለያ ዘይብሉ ህይወት ሰብን እናስተንተኑ ኣብ ፖለቲካን ታሪኽን ዝቐንዐ ዕላል ከዕልሉ ኣምሰዩ። ኣታ ሕጂ ካልእ ኣዕልሉና፣ በለ እጅጉ ኣርእስቲ ንምቕያር። ቀጺሉ፣ ኣታ እዛ ታንክና ስም ዘይነውጽኣላ፣ ካልኦት ኣስማት ኣለወን፣ እዛ ናትና ግን ብቑጽራ ኢና ንጽውዓ። ስም እስከ ንሕርየላ፣ ክብል ወሰኸ። ስም ምውጻእ መግለጺ ፍቕርን ባህግን እዩ። ሰብ ካብ ውላዱ ሓሊፉ ንጥሪቱን ንዋቱን ኣስማት የውጽኣሉ እዩ። ተጋደልቲ ህዝባዊ ግንባር ንመካይኖም፣ ብረቶም፣ ሬድዮ ርክቦም፣ ገመሎም፣ ኣድጎም ወዘተ ፍቕሮም ንምግላጽ ኣስማት የውጽእሎም ነይሮም እዮም። ኣባላት እታ መስርዕ ሓበን፣ ደምሲሳ፣ ድራጎን እናበሉ ነታ ዘፍቅርዋ ታንኮም ስም ክሓርዩላ እኳ እንተፈተኑ፣ ኣብ ሓደ ስምምዕ ከይበጽሑ ኣኼባ ስለ ዝተጸውዐ ናብ መእከቢ ቦታ ተበገሱ። ኣባላት ታንከኛ ቦጦሎኒ መካናይዝድ ብርጌድ 63 ምስ ተኣከቡ፣ ኣዛዚ ቦጦሎኒ ተጋዳላይ ኣስመላሽ ገረዝግሄር ወዲ ገረዝግሄር፣ ፍርቂ ለይቲ ክንብገስ ኢና። ተኹሲ ምስ ተጀመረ፣ ኣብ ዓዲ ዕለ ዘሎ መዓስከር ደምሲስና፣ ቀዳማይ ዕላማና ጽርግያ ኣስመራ ባጽዕ ኣብ ጋሕቴላይ ምቑራጽ እዩ። እቲ ናይ መወዳእታ ዕላማ ድማ ባጽዕ ምሓዝ እዩ። እዚ ውግእ እዚ ቀሊል ውግእ ኣይኮነን። ብኡ መንጽር ሓለፍትና ኮነ ተራና ልዑል ቆራጽነትን ብልሕን ትብዓትን ክሓተና እዩ። ባጽዕ ምሓዝ ማለት ጎረሮ ጸላኢ ምሕናቕ ማለት ስለ ዝኾነ፣ ኣብ ባጽዕ እንተ ተሰዊእና ዳርጋ ናጽነት ዝረኣና እዩ ምስ በለ ኮሚሽነር ቦጦሎኒ ተኽለ ብስራት ወዲ በላይ፣ በቲ ተሪርን ንጹርን ቃላቱ ተወሳኺ ፍናን ዘዕርግ ቃላት ወሰኸሞ፣ ኣባላት ቦጦሎኒ ታንከኛ ኣጣቕዑ። ገሊኣቶም ከኣ ብሓጎስ ሕድሕዶም ተሓቋቐፉ። ታንከኛታት ኣጋር ሰራዊት ኣብ ከባቢ ከንቲባይ ተኹሲ ምስ ጀመረዮም፣ ብልዑል ፍጥነት ናብቶም ኣብ ዓዲ ዕለ ንምጥቃዕ ዝንቀሳቐሱ ኣሃዱታት ክፍለ ሰራዊት 85 ክድረቡ ዝተጓየዩ። ታንክታትን ጸረ ነፈርትን ረሻሻት ዝጸዓና CCP ዝዓይነተን ወተሃደራውያን መካይንን ነተን ቅድሚት ሓሊፈን ዝነበራ ኣጋር ሓይልታት ንምርካብ ክሕምበባ ከለዋ፣ ጸላኢ ከይርእየን እናተሰከፋ ዘይኮና፣ በንጻሩ ንሰራዊት ጸላኢ ንምድሃል ኣብቲ ኸውታ ለይቲ መብራህቲ ወሊዐን እየን ዝውንጨፋ ዝነበራ። ቁሩብ ምስ ተጓዕዙ፣ ሓንሳብ ደው ክብሉ ተሓበሮም እሞ፣ ወዲ በላይ ዝሓዘን ካልኣይትን ራብዐይትን ሓይሊ ታንከኛ ዓዲ ሹማን ዓዲ ዕለን ኣጥቂዐን ንጋሕቴላይ ከምርሓ፣ ወዲ ገረዝግሄር ዝሓዘን ቀዳመይትን ሳልሰይትን ሓይሊ ድማ ብማይ ኣዋልድ ኣቢለን ታባ ከንቲባይ ሓሊፈን ኣብ መወዳእታ ኣብ ጋሕቴላይ ክጽንበራ ተፈላለያ። ካልኣይትን ራብዐይትን ሓይሊ ኣብ ዓዲ ዕለ ተሪር መኸተ እዩ ገጢምወን። ጸላኢ ጽርግያ ጋሕቴላይ ከይቁረጾ ኣትኪሉ እዩ ተዋጊኡ። ይኹን እምበር፣ ነቲ ሃንደበትነትን ቅልጣፍን ዝተሓወሶ ሓያልን ውህደት ኣጋርን መካናይዝድን ዝነበሮ መጥቃዕቲ ተጋዳላይ ክዓግቶ ኣይከኣለን። ቀዳመይትን ሳልሰይትን ሓይሊ ኣብ ከባቢ ከንቲባይ ጸላኢ ቁሩብ ክብደህን ፈቲኑ እኳ እንተነበረ፣ ንታባ ከንቲባይ ዝሃርማ ሓንቲ ረሻሽ ዝጸዓነት CCPን ሓንቲ ታንክን ገዲፎም፣ ንቕድሚት ብዘይ ከቢድ ተጻብኦ ክግስግሱ ወዓሉ። እታ ብኽልተ ኣንፈት ናብቲ መጥቃዕቲ ዝኣተወት መካናይዝድ ብርጌድ 63 ኣብ ጽርግያ ጋሕቴላይ ምስ ተራኸበት እንደገና ኣብ ክልተ እያ ተመቒላ። ክልተ ሓይሊ ረሻሽን ቀዳመይትን ሳልሰይትን ሓይሊ ታንከኛን ብመራሒ ቦጦሎኒ ታንከኛ ወዲ ገረዝግሄርን መራሒ ቦጦሎኒ ረሻሽ ስምኦን ማርቆስን ኣባ ጨጎራ እናተመርሓ ናብ ምጽዋዕ ዘምርሕ ጽርግያ ሓዛ። እተን ዝተረፋ ድማ ተኽለ ብስራት ወዲ በላይን መራሒ ቦጦሎኒ ረሻሽ ብርሃነ ራሻይዳን መሪሖመን ናብ ደንጎሎ ኣምርሓ። እቲ ናብ ምጽዋዕ ዘምርሐ ክፋል መካናይዝድ ብርጌድ 63 ብ8 ለካቲት ሰዓት 3 ድሕሪ ቀትሪ ኣብ ከባቢ ድግድግታ ምስ በጽሐ፣ ነብሮ ሻለቃ ዝተባህለ ኣብቲ ከባቢ ኣድብዩ ዝጸንሐ ታንከኛ ቦጦሎኒ ጸላኢ፣ ካብተን ፍቖዶ ግራብ ተሰኹዐን ዝነበራ ታንክታቱ ናብተን ተሰሪዐን ዝኸዳ ዝነበራ ታንክታት ብርጌድ 63 ሃንደበት ተኹሲ ከፈተ። ማጉላ ካብ ዓይኒ ጸላኢ ንምኽዋል ተቐላጢፉ፣ ታንኩ ካብ ጸሊም ጽርግያ ኣልዩ ብናህሪ ንሸነኽ የማን ናብ ዝነበረ ደንደስ ኣውረዳ። ታንክ 795 ኣባላታ ሒዛ ሓፍ ዞቕ በለት። "በል ኣላግዓና" በሎ ወዲ ዓስቡ ንማጉላ። "በየን ኣዲኤን ዝጸንሓ እየን በጃኻ? ለኪመናና እምበር ነይረን" በለ ማጉላ፣ ታንኩ ደው ከብል ብየማናይ ኢዱ ልጓም እናሓዘ። "ፍርሒ እንከሎ እሞ ከመይ ገይረን ክልክማና? ንታንክ ወዲ ኣርባዕተ ግን ሃሪመንኣ ኣለዋ መስለኒ፣ ደሃይ ክፈልጥ እየ" ኢሉ መራሒ መስርዕ ዮናስ እጅጉ ካብ ታንክ ወረደ። ብልክዕ ድማ ታንክ ወዲ ኣርባዕተ ብቡምባ ጸላኢ ተሃሪማ ነበረት፣ ግን ኣይተቓጸለትን። ታንክታት ቦጦሎኒ 63 ደንደስ ጽርግያ ደኣ ከውሊ ኮይንወን እምበር፣ ብዙሕ ምፍንታት ከይገበራ እየን ደው ኢለን። እጅጉ መራሒ ሓይሊ ቁፍርላህ ናብ ዝነበራ ታንክ ከደ። ታንኮም ንዝሓሸ ቦታ ከትሕዝዋ ዝሃቦ ትእዛዝ ሒዙ ድማ ተመልሰ። ታንክታቶም ቦታ ኣትሒዞም ከኣ ኣብቲ ከባቢ ናብ ዝነበረ ጸላኢ ኣብ ምቁማት ኣተዉ። መጥቃዕቲ ድግድግታ ንጽባሒቱ ንግሆ ክካየድ እዩ ተወሲኑ። ኣሃዱታት መካናይዝድ ብርጌድ ምስታ ሽዑ ዝተደረበቶም ብርጌድ 49 ናይ ክፍለ ሰራዊት 96 ኣብ ከባቢ ድግድግታ ሓደሩ። ንጽባሒቱ 9 ለካቲት ወጋሕታ ኣብ ልዕሊ ጸላኢ ልዑል ውህደት መካናይዝድን ኣጋር ሓይልታትን ዝነበሮ ህጁም ተፈነወ። ሰራዊት ጸላኢ ነቲ መጥቃዕቲ ክጻወሮ ስለ ዘይከኣለ፣ ዝነበሮ ጸረ ታንክን ታንክታትን ራሕሪሑ ናብ በዓረዛ ገጹ ሃደመ። እታ ብቦምባ ጸላኢ ዝተሰናኸለት ታንክ ወዲ ኣርባዕተ ኸኣ ብሓንቲ ካብተን ዝተማረኻ ታንክታት ተተኪኣ ናብ ጸላኢ ቀንዐት። ድሕሪ ምቁጽጻር ድግድግታ፣ እቲ ጉዕዞ ጽርግያ ጽርግያ ብቐጥታ ናብ ባጽዕ እዩ ነይሩ። ታንክታትን መካይንን ብርጌድ 63 ኣብ ድግድግታ ነዳዲ መሊአን ተበገሳ። ኣጋር ሓይልታት ብርጌድ 49 ከኣ ኣብ ዝባነን ተጻዕኑ። መራሕቲ ታንክታትን መካይንን ተጋደልቲ ኣይኮነንዶ ኣብ ቅጥራን ኣብ ዘይጥጡሕ መገዲ ጎቦታት ሳሕል ብቕዓቶም ዘመስከሩ እዮም። ኣብቲ ቅጥራን ጽርግያ ድማ ከም ንፋስ ተሓምበቡ። ኣውቲስታታት ክጎዩ ይሕበሮም ስለ ዝነበረ፣ ድሕነት ኣብ ዝባነን ዝነበረ ሰብ ሓላፍነት ገዛእ ርእሱ ነበረ። ኣብቲ ቀዳማይ መዓልቲ ነፈርቲ ውግእ ብዙሕ ኣይነበራን። ኣብዚ ካልኣይ መዓልቲ ግን ክዝንብያ ጀመራ። እንተኾነ፣ ጉዕዞ ከሰናኽል ዝኽእል ጸገም ኣይፈጠራን። ሰዓት 11 ቅድሚ ቀትሪ ዝተበገሱ ታንክታትን ሓይልታትን ከኣ ኣብ ቅድሚኦም ዝጸንሖም ዓቕሚ ጸላኢ እናቐርሰሙ፣ ሰዓት 6 ድሕሪ ቀትሪ ናብ ኣማተረ ምጽዋዕ ኣብ ዘጠምት በረኽቲ ቦታታት ሓደሩ። ካብ ምሉእ ምብራቓዊ ጎላጉል ዝተጸርገ ሰራዊት ጸላኢ በብማእዝኑ ሃዲሙ ምጽዋዕ ብምእታው ኣብ ናቫል ቤዝ ግራር ውሽጢ ባጽዕ ተኣከበ። ምእካብ ሰራዊት ደርግ ኣብ ናቫል ቤዝን ግራርን ነቲ ናይ መወዳእታ ግጥም ከቢድ ከም ዝኸውን ዝገበረ እዩ። ሰራዊት ህዝባዊ ግንባር ታሪኽ 1977 ከይድገም ወሳኒ ስጉምቲ ክወስድ ነበሮ። ብዝተፈላለየ ኣንፈት ናብ ምጽዋዕ ዝኣተዋ ታንክታት መካናይዝድ ክፍለ ሰራዊት 74 ድማ ነዚ ወሳኒ ዕማም ንምፍጻም ኣብ ከባቢ ቤተ ክርስቲያን ቅዱስ ሚካኤል ተራኸባ። ታንክታት ጸላኢ ኸኣ ዝበዝሓ ኣብ ግራር ተኣጎራ። ሰርሳሪ ቀርበለይ፣ በለ ተኳሳይ ዑቕባይ ገብረሂወት ናብ ሓንቲ ዘነጻጸረላ ታንክ ሻምብቆ መድፍዑ እናስተኻኸለ። ነታ ዝረኣያ ታንክ ብሓንቲ ቡምባ ትሮታ ፈንቂሉ ካብ ጥቕሚ ወጻኢ ክገብራ እዩ ደልዩ። መላእ ቡምባ ግርማይ ተኽሉ ወዲ ዓስቡ ዝተመኮረሉ ዕዮ ስለ ዝኾነ ኣይደንጎየን። ዝተኣዘዞ ዓይነት ቡምባ ኣብ ዓንቀራ ኣተወ። እታ ዑቕባይ ክትህረም ዝሓጽያ ታንክ ግን ኣብ ምንቅስቓስ እያ ነይራ። ኣብቲ ዝነበርዎ ቦታ ኮይኑ ክወቕዓ ከም ዘይጥዕሞ ድማ ተረድአ። ማጉላ፣ ማጉላ፣ ቁሩብ ናብዛ ዓቐባ ደይብ ኣብለለይ፣ በሎ ንመራሒ ታንክ። ከም ዝጥዕመካ ዝዓርከይ፣ ኢሉ ማጉላ ታንኩ ናብቲ መገዲ ባቡር ዝነበሮ ብርኽ ዝበለ ቅርጺ መሬት ኣሕኩር ኣበላ። ተኳሳይ ነታ ዝኣሰረላ ታንክ ኣነጻጺሩ ቃታ መድፍዕ ሰሓበ። ታንክ ማጉላ ብድሕሪኣ ቁልቁል ስለ ዝነበረ፣ ብነድሒ ናይቲ ዝተኮሰቶ መድፍዕ ንድሕሪት ከተብል ደለየት። ማጉላ ልጓም ኣጽኒዑ ስለ ዝሓዞ ግን፣ ነዝነዝ ኢላ ዳርጋ ኣብ ዝነበረቶ ደው በለት። መድፋዕጂ ነታ ዝፋነዋ ቡምባ ማዕሉባኣ ይከታተል ነበረ። ኣብ ርእሲ እታ ታንክ ዓለበት። እታ ታንክ ኣይተቓጸለትን። ምንቅስቓሳ ኣቋሪጻ ግን ደው በለት። ተዓወት! በለ ማጉላ ቀዲሙ። ትደግም ዲኻ? ኣውርዳ፣ ኣብ ቃልዕ ኢና ዘለና። መልሲ ክትኩሳ እየን፣ በለ መራሒ መስርዕ ዮናስ። ማጉላ ታንኩ ንድሕሪት ሸለው ኣቢሉ ውረዳ። ከምቲ ዮናስ ዝገመቶ ድማ፣ ካብ ታንክ ጸላኢ ዝተተኮሰ ቡምባ ኣካላት ታንክ 795 ከይረኸበ ኣብ ጥቓ ዓለበ። ተመሊሳ ንኽትትኩስ ዝጥዕም ቦታ ንምርካብ ተንቀሳቐሰት። ኣብ ዝጥዕም ቦታ እናተቐልቀለትን ተኲሳ እናተኣልየትን ድማ ምስ ታንክታት ጸላኢ ግጥማ ቀጸለት። እቲ ርእሲ ጓይላ ምስ ኣምሃር ክትከላ፣ ብመሬት ብባሕሪ መእተዊ ትሓሪ፣ ጭብጥ ንጥዋለት ድብድብ ርእሲ ምድሪ፣ ዓገት ዘይብልካ ንኹሉ ተኣሊ፣ እንግዲ ልብኻይ እንቅላባ ዳህሪ። እቲ ርእሲ ጓይላ ምስ ኣምሃር ክትከላ፣ ብመሬት ብባሕሪ መእተዊ ትሓሪ፣ ጭብጥ ንጥዋለት ድቕድቕ ርእሲ ምድሪ፣ ዓጋት ዘይብልካ ንኹሉ ተኣሊ፣ ፈንቅል ኢሎምኻይ ፈንቅል ኣባ ዳህሪ። ፈንቅል ኢሎምኻይ ፈንቅል ኣባ ዳህሪ። ሓባሪ ማሕታብ ማዕዶ ድምፂ መዳፍዕ ክብሕቶ፣ ኣጅብ ደጎሊ ምስ ፈወርቶ መዓስከር ኮይነ ንኩቶ፣ ውቕዕካያ እምበር ታሽቶ ሊላይ ዘሚትካያ እምበር ታሽቶ። ኣፅዋረቲ ኣብ ማእከል ገርጉሱ ኣየ ናብ ሳሊነ ብማዕዶ ትምንዝር ብሬን ሓዊ ዓይና ኣብቲ ከርሲ ባሕሪ ባሕርያ ተወርዋሪ ፈጣን ተጠቒሙ መስተንክር ፈጺሙ። እቲ ርእሲ ዋይላ ንሰምሃር ክትከላ ብመሬት ብባሕሪ መእተዊ ትሓሪ ጭብጥ ንጥዋለት ድቕድቕ ርእሲ ምድሪ ዓጋት ዘይብልካ ንኹሉ ተኣሊ ፈንቅል ኢሎምኻ ፈንቅል ኣባ ዳህሪ። ፈንቅል ኢሎምኻ ፈንቅል ኣባ ዳህሪ። ምትሓዝ ምጽዋዕ ማለት ምዕጻው ጎረሮ ጸላኢ ስለ ዝነበረ፣ ተጋደልቲ ጎረሮ ጸላኢ ንምዕጻው ብልዑል ኒሕን ወንን እዮም ዝዋግኡ ዝነበሩ። ተኮስቲ ሻምብቆ መድፍዖም ብረስኒ ናብ መቑሎ ክሳብ ዝቕየር ይትኩሱ። መራሕቲ ታንክ ንተኳሳይ ዝጥዕም ቦታ እናመረጹ ዒላማ ንምህራም የመቻችኡ። መላእቲ ነቲ ሰፍ ዘይብል ቡምባ ናብ ሻምብቆ ንምጉራስ ሕቖኦም ክሳብ ዝግድዑ ይሽቅሉ። ሓለፍቲ ካብ ታንክ ወሪዶም ባይታ እናተዓዘቡ ትእዛዝ ይህቡ። ታንከኛታት ተጋደልቲ ምጽዋዕ ድሕሪ ምእታዎም ግጥሞም ክልተ ዝኣንፈቱ እዩ ነይሩ። ምስተን ገና ኣብ ትሕቲ ቁጽጽሮም ዘይኣተዋ ታንክታትን ምስተን ኣብ ባሕሪ ኮይነን ዝትኩሳሎም ዝነበራ መራክብ ውግእን። ኣብ ከምዚ ኩነታት ተጋደልቲ ንምሉእነት ዓወቶም ክጽበዩ ከለዉ፣ ወተሃደራት ደርግን ኣዘዝቶምን ገለ ሓገዝ እንተዘይተገይሩሎም ዕርበቶም ከም ዘይተርፍ ኣይሰሓትዎን። ካብ ኣስመራ ክወርድ ዝፍትን ዝነበረ ገዚፍ ሓይሊ ጸላኢ ኣብ ደንጎሎ ተዓጊቱ ክሓልፍ ኣይከኣለን። ብባሕሪ ክመጽእ ዝኽእል ረዳት እውን ኣይነበረን። ሓይሊ ባሕሪ ህዝባዊ ግንባር ንመራክብ ውግእ ስርዓት ደርግ በተን ንኡሳን ጀላቡ እናጥቅዐ ካብቲ ወደብ ከም ዝርሕቃ ገይርወን እዩ። እቲ ተኸቢቡ ዝነበረ ሰራዊት እንኮ ደገፍ ክገብረሉ ዝኽእል እንተ ነይሩ ሓይሊ ኣየር ኢትዮጵያ ጥራይ እዩ ነይሩ። እንተኾነ ካብ ጸረ ነፈርቲ ረሻሻትን ሚሳይላትን ተቃውሞ ይገጥመን ስለ ዝነበረ ከም ድላየን ክዕንድራ ኣይከኣላን። በዚ ድማ ካብ ዕላማ ዝሃርማሉ ዝስሕታሉ እዋን ይበዝሕ። ብ10 ለካቲት ከባቢ ሰዓት 10 ቅድሚ ቀትሪ ኣብ ከባቢ ሲነማ ኣይዳ ዝደርበየ ቡምባ ግን ኣብ ታንከኛታት ዓቢ ዕንወት ኣውረደ። ጅምዕ መራሒ ቦጦሎኒ፣ ተኽለ ብርሃን መራሒ ቦጦሎኒ፣ ኣስጎዶም ራሻይዳ መራሒ ሓይሊ፣ ዮናስ እጅጉ መራሒ መስርዕ፣ ከምኡ እውን ኦፐሬተራት መልኣከ ዓንደ፣ መርሃዊ፣ ብልሒ ብሓደ ቡምባ ናይ ነፋሪት ክስውኡ ከለዉ፣ መሓሪ ፍስሃ ሰጉዶ ብኸቢድ ተወግአ። ውግእ ከተማን በረኻን ዝተፈላለየ ባህሪ ኣለዎ። ናይ ከተማ ውግእ ልዕሊ ውግእ በረኻ ኣፍልጦን ቦታን ጥንቃቐን ዝሓትት እዩ። 10 ለካቲት ምሸት ንመራሒ ቦጦሎኒ ታንከኛ ወዲ ገረዝግሄር ሓደ ተልእኾ ተዋህቦ። ኣጽዋራቱን ሰቡን ኣዳልዩ ሓዲሩ ዝተዋህቦ ተልእኾ ክፍጽም፣ ነቶም ኣብ ከባቢ እንዳ ሚካኤል ብተዛማዲ ኣዕሪፎም ዝነበሩ ኣባላት ሳልሳይ ሓይሊ ክመጽዎ ድሕሪ ፍርቂ ለይቲ መልእኽቲ ሬድዮ ገበረሎም። መራኸቢ ቦታ ሲነማ ኣይዳ ኮይኑ፣ ጽርግያ ቤተ ክርስቲያን እንዳ ሚካኤል ሒዞም ናብ ናቫል ቤዝ ገጾም ኣቢሎም ምስታ ወዲ ገረዝግሄር ሒዝዋ ዝነበረ ቀዳማይ ሓይሊ ክጽንበሩ እዩ ነይሩ እቲ መደቦም። እንተኾነ ንምክትል መራሒ ሓይሊ ተመስገን ገብረ ኣምላኽ ኳንደባ፣ መራሒ መስርዕ በየነ ዘርኡ፣ ጸሃየ ኣውቲስታ፣ ተስፋ ማርያም ወዲ ኸረን፣ መድፋዓጂ ነጋሲ ብርሃነ፣ መልኣ ቡምባ ዓብደላ፣ ሓኪም ሓይሊ ዓሊ ዑስማን ሒዛ ዝነበረት ታንክ ካብቲ ዝወዓለትሉ ናብ ሲነማ ኣይዳ ምስ መጸት፣ ጠንቁ ብርግጽ ዘይተፈልጠ ናይ ሓበሬታ ጌጋ ኣባላታ ትሮት ዓጽዮም ሬድዮ ርክብ ከይከፈቱ፣ ኣብታ ኾታ ለይቲ ኣብ ክንዲ ናብ ጸጋም ንሸነኽ ግራር ዝዕጸፉ ትኽ ኢሎም ስጋለት ቀጠና ኣተዉ። ሓይልታት ደው ከብልዎም ዋጭዋጭ በሎም። ብክላሽናት እውን ንላዕሊ ተኮሱ። ብሬድዮ ርክብ ክረኽብዎም ፈተኑ፣ ኣይተኻእለን። እታ ታንክ ስጋለት ቀጣን ብናህሪ ሰጊራ ትኽ ኢላ ናብ ጥዋለት ኣተወት። ብኡ ኣቢላ ድማ ህጣማ ኣጥፍአት። እዚ ድማ ድሕሪ እቲ ነፋሪት ዘውረደቶ ጉድኣት ካልእ ዝዓበየ ክሳራ ናይታ ዕለት ነበረ። እዚ ክሳራ እዚ ግን ንኣባላት መካናይዝድ ዘሰናብድ ኣይነበረን። ቅሩብነቶም ንመስዋእቲ ኣየጉደሎን። መስዋእቲ ብጾቶም ዝፈጠረሎም ጓህን ነድርን ግን ነይርዎም እዩ። ኣብ ከምዚ ዓይነት ኩነት ንጸላኢ ግዜ ከይሃብካ፣ ጽርግያ ስጋለት ሰጊርካ ኣብ ጥዋለትን ውሽጢ ባጽዕን ዝነበረ ሰራዊት ንምድምሳስ ወሳኒ ስጉምቲ ክውሰድ ነይርዎ። በዚ ድማ ገለ ሓይልታት ናይ ክፍለ ሰራዊት 70 ምስ ታንክታት ተወሃሂዶም ንስጋለት ቀጣን ክሰግሩ ትእዛዝ ተዋህቦም። መራሒ ቦጦሎን ረሻሽ ስምኦን ማርቆስ ኣባ ጨጎራ ብዘይካቲ ካብ መራሒ ብርጌድ ወዲ መልከ ዝተዋህቦ ትእዛዝ ባዕሉ እውን ገለ ክገብር ከም ዘሎ ሕልንኡ ይድርኾ ነበረ። እቲ ትእዛዝ ምስ መጸ ድማ ተቐላጢፉ ኣብ ትሕቲኡ ዝነበሩ ኣሃዱታት ወደበ። ኣብዚ ናይ 10 ለካቲት ዕማም ምስቶም ስጋለት ቀጣን ክሰግሩ ዝተመደቡ ኣጋር ሰራዊት ክትኣቱ ዝተሓርየት ቀዳመይቲ ታንክ 795 ነበረት። መራሒ መስርዕ ናይዛ ታንክ ዮናስ እጅጉ ኣቐዲሙ ብደብዳብ ነፋሪት ስለ ዝተሰወ እታ ኣሃዱ መራሒ መስርዕ ኣይነበራን። በዚ ምኽንያት እዚ ስምኦን ማርቆስ ንመራሒ ሓይሊ ቁፍርላህ ነታ ታንክ ሒዝዋ ክኣቱ ሓበሮ። ቁፍርላህ ኣብታ ታንክ ደይቡ ንማጉላ ክብገስ ትእዛዝ ሃቦም። ማጉላ ብልዑል ወኒ ታንኩ ልዒሉ ጽርግያ ስጋለት ክኣቱ ግዜ ኣይወሰደን። ኣጋር ሓይልታት ታንክ ናይ ማጉላ ምስ ተጸንበረቶም ሞራል ወሲኾም ነታ ነዋሕ ድልድል ስጋለት ቀጣን ንምስጋር የማነ ጸጋም ተሰሪዖም ጉያ ተተሓሕዝዎም። በዚ ዝተሰናበደ ሰራዊት ጸላኢ ናብታ ጽርግያ ዘቕንዖ ማእለያ ዘይብሉ ብረታት ክሽሕሽሖ ጀመረ። ጲው፣ ቡም፣ ዲም፣ ጭዝ፣ ፊጽ ዝብል በብዓይነቱ ድምጺ ጠያይት፣ ብሬናት፣ ዓበይቲ ረሻሻት፣ ጸረ ታንክ ሚሳይልታትን ቦምባታትን ገሊኡ ብቕድሚኦም፣ ገሊኡ ብድሕሪኦም ይወድቕ ነበረ። ገሊኡ ድማ እናፋጸየ ብልዕሊኦም ወይ የማነ ጸጋሞም ይሓልፎም። ኣብዚ ህሞት እዚ ካብቶም ኣጋር ሓይልታት ሓያሎ ብጥይት ወደቑ። ብብዙሕ ጸረ ታንክ ቡምባታትን ሚሳይላትን እናተሳሕቱ ብናህሪ ዝውንጨፉ ዝነበሩ ታንከኛታት ታንክ 795 እንዳ በረድ እንተበጺሖም ነቲ ኩነታት ክቕይርዎ ስለ ዝኽእሉ እቶም ቀንዲ ፈታሕቲ ናይቲ ሽግር ንሳቶም ምዃኖም ኣመኑ። ጸላኢ እውን ቀንዲ ኣተኩርኡ ናብኣቶም ብምግባር ብምሉእ ተተኳሲ ናብ ታንክ 795 ኣቕንዖ። ማጉላ በቲ ዝዘንቦ ዝነበረ ቡምባታት ከይውቃዕ ብልዑል ናህሪ ተወንጨፈ። እታ ታንክ ኣብ ርእሲ እቲ እተድምጾ ዝነበረት ሃዳዲ ድምጺ እናጎየየት እንከላ ቡምባን ረሻሽን ትትኩስ ስለ ዝነበረት ኣብ ልዕሊ ጸላኢ ከቢድ ራዕዲ ፈጠረት። ነታ ታንክ ኣፋንዩ ክቐስን ዘይከኣለ መራሒ ቦጦሎኒ ስምኦን ማርቆስ ኦፕሬተራት ሒዙ ምስቶም ሓይልታት ተሓዋዊሱ ታንኩ ከርክብ ዘብዘብ ይብል ነበረ። ታንክ 795 ግን እዚ ኩሉ ተተኳሲ ኣብ ዝባና እናዓለበ ድሮ ነቲ ድንድል ሰጊራ እንዳ በረድ በጺሓ ነበረት። ታንከኛታት ታንክ 795 ብኡ ንብኡ ነቲ ከባቢ ብተኹሲ መድፍዕን ግሬኖቭን ኣናወጽዎም። ኣብቲ ከባቢ ዝነበረ ኩሉ ዓይነት ኣጽዋራት ጸላኢ ድማ ናብዛ እንኮ ታንክ ቀንዐ። ኣባላታ በቲ ብልዕሊኦም ዝዘንብ ዝነበረ እልቢ ዘይነበሮ ተተኳሲ እናተገረሙ ተኹሶም ቀጸሉ። ማጉላ ታንኩ ንየማነ ጸጋም ብቕልጡፍ እናንቀሳቐሰ ንመድፍዓጂታቱ የጠዓዕመሎም። ንሳቶም ድማ ብግዲኦም ሓንሳብ ብመድፍዕ፣ ሓንሳብ ብረሻሽ ኣብ ቅድሚኦም ናብ ዝነበረ ዒላማታት ይሃርሙ። በዚ ኩነት እዚ ኣብቲ ከባቢ ዝነበረ ሰራዊት ጸላኢ ኣዝዩ ተዳህለ። ተኹሲ ምስ ተጀመረ፣ ሓይሊ ኣየር ጸላኢ ብቕልጡፍ ዘበገሰን ነፈርቲ ድሮ ኣብቲ ቦታ በጺሐን ስለ ዝነበራ፣ ንታንክ 795 ክሃርማ ኣብ ልዕሊኣ ክዝንብያ ጀመራ። ኣብ ከምዚ ዓይነት ውጡር ኩነታት፣ ካብ እግሪ ሓደ ህንጻ ዝተተኮሰ ጸረ ታንክ ሚሳይል ኣብ ዝባን ታንክ 795 ዓለበ። ብእግሩ ናብቲ ከባቢ ቀሪቡ ዝነበረ መራሒ ቦጦሎኒ ስምኦን ማርቆስ፣ ሃልሃልታን ሰባት ዘዘሊሎም ካብታ ታንክ ክወጹን ምስ ረኣየ፣ ቀዚዙ ደው በለ። ብየማኑ ብዙሕ ጠያይት ይትኮስ ብምንባሩ ኸኣ፣ ከውሊ ንምርካብ ምስቶም ኦፕሬተራቱ ካብቲ ድንድል ናብቲ ባሕሪ ገጹ ወሪዱ ኩነታት ኣብ ምክትታል ኣተወ። ታንክ 795 ምስ ተቓጸለት፣ ጸላኢ ኣብ ከባቢ እንዳ በረድ እስትንፋስ ብምርካቡ፣ ተኹሱ ናብቶም ስጋለት ቀጣን ዝሰግሩ ዝነበሩ ኣጋር ተዋጋእቲ ኣጽዓቖ። እቲ ዝትኮስ ዝነበረ ብዝሒ ዝተፈላለየ ዓይነት ረሻሻት ዝጽወር ኣይነበረን። በዚ ድማ እቶም ኣጋር ተዋጋእቲ ከውሊ ንምርካብ ካብቲ ድንድል ብምውራድ፣ ገሊኣቶም ነቲ ድንድል ከም ከውሊ ተጠቒሞም ክሳብ ፍርቂ ነብሶም ብማይ ተዋሒጦም፣ ገሊኣቶም እናሓንበሱ ከዝልቑ ተገደዱ። ስምኦን ማርቆስ እውን ምስ ኦፕሬተራቱ ናብ ባሕሪ ኣትዩ ምስቲ ጨዋም ማይ ባሕሪ ክቃለስ ጀመረ። ኣብቲ ባሕሪ ብእግሩ እናሰጎመ ምስቶም ኣብ ድሕሪት ዝነበሩ ኣሃዱ ርክብ ኣየቋረጸን። ብሃለዋት ታንከኛታቱ ግን ኣዝዩ ተሻቐለ። እቲ ርስን ጓይላ ንሰምሃር ክትከላ፣ ብመሬት ብባሕሪ መእተዊ ትሓሪ፣ ጭብጥ ንትዋለብ ድቕድቕ ርእሲ ምድሪ፣ ዓጋት ዘይብልካ ንኹሉ ተኣሊ፣ እንቅል ኢሎም ምኻየ፣ ፈንቅል ኣባ ዳህሪ። እንቅል ኢሎም ምኻየ፣ ፈንቅል ኣባ ዳህሪ። ሓባሪ ማሕታ ብማዕዶ፣ ድምፂ መዳፍዕ ክብሕቶ፣ ኣጅብ ደጎሊ ምስ ፈልጦ፣ መዓስከራት ኮይነን ጉቶ፣ ወቕዕካያ እምበር ካሽቶ፣ ሊላይ ዘቢጥካያ እምበር ካሽቶ። ኣካልካ ነይሩ መድፍዐኛ፣ ጽቡቕ ዝንጽር ታንከኛ፣ ማሕታ ቀኒዑ ናብ ነፈርቲ፣ ኦራላት ነይረን ሰዓብቲ፣ ኦራላት ነይረን ሰዓብቲ፣ ኣየ ጉባኤ ወረቲ። ኣብ ማእከል ደርጊ ስሙ፣ ኣየ ናብ ሳሊና፣ ብማዕዶ ትመንትር፣ ዓይና። ኣብቲ ከርሲ ባሕሪ፣ ባሕርያ ተወርዋሪ፣ ፈጣን ተጠቒሙ ንወይ፣ መስተንክር መጺኡ። ብመሬት ታንከኛ፣ ብባሕሪ ባሕረኛ፣ ኣጋርና ኣብ ሰሊና፣ ሓደ ናህሪ ኣሳጉማ፣ ማይ ጸባ ኣብ ዕላማ፣ ፈንቅል እምበር ኮይኑ ስማ፣ ብመሬት ታንከኛ፣ ብባሕሪ ባሕረኛ፣ ኣጋርና ኣብ ሳሊና፣ ሓደ ናህሪ ኣሳጉማ፣ ማይ ጸባ ኣብ ዕላማ፣ ፈንቅል እምበር ኮይኑ ስማ፣ ብመሬት ታንከኛ፣ ብባሕሪ ባሕረኛ፣ ኣጋርና ኣብ ሰሊና፣ ሓደ ናህሪ ኣሳጉማ፣ ማይ ጸባ ኣብ ዕላማ፣ ፈንቅል እምበር ኮይኑ ስማ፣ ብመሬት ታንከኛ፣ ብባሕሪ ባሕረኛ፣ ኣጋርና ኣብ ሳሊና፣ ሓደ ናህሪ ኣሳጉማ፣ ማይ ጸባ ናብ ዕላማ፣ ፈንቅል እምበር ኮይኑ ስማ፣ እዋይ ብምድሪ ነይሩ ታንከኛ፣ ኣብ ማእከል ባሕሪ ባሕርያ ጅግና፣ ኣጋርና ጅግናኸ ኣሎ ብሳሊና፣ ስርሒት ፈንቅል ሰብ ኣዛሪባ፣ ስርሒት ፈንቅል ሰብ ኣዛሪባ፣ እዋይ መሬት ነይሩ ታንከኛ፣ ኣብ ማእከል ባሕሪ ባሕርያ ጅግና። ኣብ እዋን ስርሒት ፈንቅል ኣብ ጻብራ ዝነበረ ሕክምና ብውግኣት ኣዕለቕሊቑ ነበረ። ብጥይት ዓጽሞም ዝተሰብሩ፣ ብቓጸሎ ቆርበቶም ዝተመሽለጠ፣ ከብዶም ዝተሃርሙ፣ መንጋጎኦም ዝፈረሰ፣ ኢዶም ወይ እግሮም ዝተቖርጹ መንእሰያት፣ ገሊኣቶም ገዚፍ ባንደጅ ተጀኒኖም፣ ገሊኣቶም ምርኩስ ገይሮም፣ ገሊኣቶም እውን ሕድሕዶም ተደጋጊፎም ኣብቲ ሩባ ክንቀሳቐሱ ይረኣዩ። ኣብ ሆስፒታል ጻብራ ዝነበሩ ሓኻይም ከቢድ ስራሕ እኳ እንተነበሮም፣ ብስራት ምትሓዝ ባጽዕ ብዝፈጠረሎም ልዑል ሓጎስ፣ ክብደት ናይቲ ተጻዒንዎም ዝነበረ ስራሕ ይፍለጦም ኣይነበረን። እቶም ቅልል ዝበለ መውጋእቲ ዝነበሮም ብጾት እውን ምሉእ መዓልቲ ነቶም ሓኻይም ክለኣኽዎምን ክተሓጋገዝዎምን ይውዕሉ ነበሩ። እቶም ድሒሮም ተወጊኦም ዝመጹ ተጋደልቲ ድማ ምስ ከቢድ ቃንዝኦም ምዕባለ ናይቲ ዝካየድ ዝነበረ ውግእ ነቶም ቅድሚኦም ዝተወግኡን ነቶም ሓኻይምን የውግዕዎም ነበሩ። ኣብቲ ግዜ እቲ ሓጎስ የማነ ወዲ የማነ ከብዱ ተሃሪሙ ኣብቲ ሆስፒታል ነበረ። ማህረምቱ ከቢድ ብምንባሩ ብካታተር እዩ ዝሸይን ዝነበረ። ብርቱዕ ቃንዛ ድማ ነበሮ። ኣብ ዓራቱ ጥንቅልዒት ኮይኑ ነጸልኡ ተሸፊኑ ውራይ ቃንዝኡ እናገበረ ኸኣ ኣብ ጥቕኡ ዝነበሩ ውግኣት ዘዕልልዎ ዝነበሩ ዕላል ጽን ይብል ነበረ። እቶም ውጉኣት ተጋደልቲ ብወገን ጥዋለት ዝኣተዉ ኣባላት ክፍለ ሰራዊት 70 እዮም ነይሮም። ታንከኛታት ሳላ ዝተጣፍኡልና እምበር ንኹላትና መጥፋእና ነይረን፣ በለ ሓደ ካብኣቶም። እታ ታንክ መቸም ተጣፊኣ እያ። እቲ ሒዝዋ ዝነበረ ኣውቲስታ ወዲ ሓራም እዩ። ገርመካ እዩ። እንታይ ዓይነት መዓንጣ እዩ በጃኻ? ኣብ ማእከል ጸላኢ ኣትዩ እዚ ኩሉ ቦምባታት እናወቕዖስ ፍጹም እኳ እዩ ዘይተዳህለ። ንድሕሪት ንቕድሚት እናተንቀሳቐሰ በጽቢጽወን እኳ እዩ፣ ኢሉ ካልእ ሰብ እውን ኣብ ርእሲኡ ወሰኸ። ሓደ ካልእ ድማ፣ እቲ ኣውቲስታ እኮ ቅድም ኣባል መጓዓዝያ ዝነበረ እዩ፣ ማጉላ እዮም ዝብልዎ፣ ኢሉ ስም ምስ ጠቐሰ፣ ወዲ የማነ ኣንሶልኡ ተሸፊኑ ብዕላሎም ኣቓልቦኡ ተሳሕበ። ካብ ኣባላት ታንክ ዝወጹ ይህልዉ ዶ? ብገሊኦም ሕቶ ቀረበ። ዋላ ሓደ ዝወጸ የብሎምን። ኩላቶም ተሰዊኦም እዮም። ክገርመካ፣ ምስ ተቓጸለት፣ እቶም ታንከኛታት ዘሊሎም ወጺኦም ብኸላሽን እኳ እዮም ክሳብ መጨረሽታ ተታኲሶም። ናይ ብሓቂ ጀጋኑ እዮም። ኣንሶላ ተጎልቢቡ፣ ቃንዝኡ ጸይሩ፣ ዕላል ናይቶም ሓይልታት ክሰምዕ ዝጸንሐ ወዲ የማነ፣ ካብ ክልተ ዓይኑ ናብ ክልተ ሸነኽ መዓጓጉርቱ ዝጸረረ ንብዓቱ ክጸርግ ኢዱ ሰደደ። ሕብስ ሕብስ ኣቢሉ ድማ፣ ኣየ ማጉላ፣ ነብሱ ነጊርዎ እንድዩ። እንቋዕ እኳ ከምታ ድሌቱ ንወዱ ተፋነዎ፣ በለ። ዝኸበርኩምን ዝኸበርክንን ተኸታተልቲ መደብ ከብሒ ታሪኽ፣ ናይ ሎሚ ትሕዝቶና ኣብዚ ፈጺምና ኣለና። ዝመጽእ ሰሙን ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ሰላም ቅነ ንኹላትና። ፈቆዶ ሩባታት፣ ፈቆዶ ታባታት፣ ፋሕ ኢሎም ዘለዉ ቀትራ ሰማእታት፣ ንዓኹም ነዘክር ህዝባዊ ሓይሊ ሰብ። ገሊኦም ሸቃሎ፣ ገሊኦም ምሁራት፣ ገሊኦም ሓረስቶት፣ ገለ ምስ ሰብ ግራት፣ ንጭቁነት ኣልቦነት ዘጥቅዖም ጭቁኖት። ዋይ፣ ወይ፣ ወይ፣ ዋይ፣ ኣነ። ተጋደልቲ ምሳና ዝነበሩ፣ ብጥይት ናይ ታንኪ እግሮም ዝተሰብሩ፣ ብጥይት ኣምሓራ ዓይኖም ዝዓወሩ፣ በጃ ሓፋሽ ህዝቦም ሓመድ ዝተቐብሩ፣ ለይቲ ምስ መዓልቲ ብጾትና ይዝከሩ። ዝኹሉ ጎበዝ ባጽዕ ምስ ወረደ፣ ኲናት ናይ ደጎሊ ኩሉ እንዳካየደ፣ ካብኡ ኮብኪብዎም ሕንጥብሎ ዓረደ፣ ሕንጥብሎ ሓሊፍካ ሩባ ናይ ሰሊና፣ ተከስኪሱ ዓጽሚ ዝፈሰሰ ደምና። ዋይ፣ ወይ፣ ዋይ፣ ዋይ፣ ኣነ። ሕንጥብሎ ዕዳጋ ኩሉ ምስ ደርዓሞ፣ ዋለት ነባልበይዝ ኩሉ ምስ ገሰሞ፣ ተመሊሹ ደንጎሎ ብንጎ ሃጀሙ። ወዓስከር ደርጊ ኩሎም ምስ ፈርሐ፣ ኣብ ፈቖዶ ጉድጓድ ምስ ተዘርግሐ፣ ክሃድም ጀሚሩ ታንክታት ኣምርሐ። ጊንዳዕ ተጠዊዎ ንእምባትካላ ክኣቱ፣ እዋይ ንብጾትና እንዳበለ ሸፋቱ። ብጾት ተጋደልቲ ካብ እግሩ ከይተረፉ፣ ከምቲ ግቡእ ደለው ህይወቶም እናሕለፉ። ኮብኪቦም ከይዶም ሰይድ የዕረፉ። ኣሃሁ። ሎሚን ዓምናን እንተተኣከባ፣ ሕሉፍ ተመክሮ ናይ ሩባ ዓንሰባ፣ ኣብ ህዝባዊ ግንባር የእዳወን ምስ ሃባ፣ ስዉታት ገዲፈን ናብ ፈቖዶ ኹርባ፣ ውጉኣት ገዲፈን ናብ ፈቖዶ ኹርባ። ወዓስከር ደርጊ ርኻብ መከራ፣ ዓጢቑ እንተመጸ ናብ ከባቢ ኣስመራ፣ ብህዝባዊ ግንባር ዲብያ ምስ ተገብራ፣ ካብ ጎቦ ይመለስ ኩርባታት ይነጥሩ። ናይ ምጭብጣብ ዓይነት ነዊሕ ዝነበሮ፣ ኮፍ ኢሉ ክሓስቦ ናራጺ ተግባሮ፣ ምስካን ኣባ ዳህሪ ገድላዊ ከበሮ፣ ብሬን ኣባ ጓይላ ኩዳ ምስ ጀመሮ፣ ኣርቢጂ ብቴን እውን ከብደን ምስ ደረሮ፣ ናይ ዓዲ ሓውሳ ሕሉፍ ተመክሮ፣ ሬሳ ጥራይ መለስ ጓልጓል ዘላሕዳሩ። ዘማችኑን ኮይነን ኮና ዝረመሮ፣ ሰሚዕካ ደለኻ ናንታ ላዛ ደርጊ፣ ጌና እውን ኣለኻ ክትሃልል ከም ኣድጊ። ከምኡ እዩ ዝገብር መርክሳዊ ሕጊ።